ሸር በሉለይ ኢኹም። ሸር በሉለይ፣ ሸር በሉለይ። ምኽንያቱ ብሕልፊ እቶም ዝለመድናዮም ሽም ቀይሮም እዮም መፂኦም ዝኾኑ፣ ግን ሓደ ተጀሚሩ ዘሎ ሲ ፈልሲ ድዩ ወላ ፈርሲ ኣይፈለጥኩን። ፈርሲ ከይኮነ ይተርፍን እዩ። ግን እቲ ሽሙ ናይ ምንታይ ዝተተሓዘ ምዃኑ ኣይፈለጥኩን። ጋና ስጋብ ኢንፎርሜሽን ንፈልጥ ፀቢቕና። ግን ብዙሓት ሰብ ዝፈልጥዎ ኣለዉ እዩ መስለኒ። ኣሃ፣ ናይ ጎንደር፣ እወ፣ ናይ ጎንደር፣ ጎንደር ድየ ትብል ዘለኺ? ናይ ጎንደር፣ እወ፣ ንዕኡ ኢና ናብኡ ክንኣቱ ኢና ናብኡ እውን። ጎንደር ዝግበር ዘሎ፣ እወ፣ ሰሚዕና፣ ሰሚዕና። ናብኡ ያው ሕጂ እቲ ዓላማ ብምልኡ ዝግበር ዘሎ ስራሕ፣ ያው ንሕና ከም እስላም እውን ክንጽበዮ ወይ ድማ ክንዘጋጀወሉ ዘለና ሜንታል ይኹን ወላ ኩሉ ነገር ናብ ከምኡታት ከም ዝጓዓዝ ዘሎ ብዙሕ ነገር ሃዋሁ ይኸይድ ኣሎ። እሱ ከዓኒ ጠብዓን ሓደ ሙእሚን፣ ሓደ ሙስሊም ረብል ዓለሚን ብተፈላለየ ይፈትኖ ከም ምዃኑ ይፈልጥ እዩ። ኩሉ ነገር ክቕየር ከም ዝኽእል፣ ግን ኣብዚ ቀርኒ ኣፍሪቃ ወይ ድማ ኣብዚ መሬት እዚ ንሕና ተፈጠርናሉ መቸም ዘበት ሓንቲ መዓልቲ ሰላም ተረኺቡ ይፈልጥን ወላ ንመጻኢ እውን ሰላም ዝርከብ ኣይመስለንን። ምኽንያቱ እቲ ንያ ናቶም ወይ ድማ እቲ ትምኒቶም ሕማቕ እዩ። በቃ ብሓጺሩ ሓደ ንሓደ ኣጥፊኡ ክነብር ጥራይ እዩ ዝደሊ። ሓደ ንሓደ ኣጥፊኡ ክነብር ዝደሊ። በቃ ምስቲ ኔቸር፣ ምስቲ ረቢ ዝኸለቆ ዝፈጠሮ ኖርማል ኣይክኸዱ ኣይደልዩን እዮም። በቃ ኩሉ ግዜ ዘለኣለም ኣብ ድኽነት፣ ኣብ ጦርነት፣ ኣብ ገለ፣ ኣብ ገለ ከንብሩኻ ዝደልዩ ድሑራት ዝኾኑ መራሕቲ ድዮም፣ ካድረ ድዮም፣ ተኸተልቲ ድዮም፣ ወላ ገለ ድዮም፣ ኣይ ንርእሶም ጥዒሞም፣ ኣይ ንሰብ ኣጥዒሞምሉ። ሓደ ሓደ ግዜ ሲ፣ ባእ፣ እቲ ትፍጠረሉ ቦታስ ባዕልኻ ስለ ዘይትመርጽ ኮይኑ እዩ እምበረይ፣ ብጣዕሚ እዩ ዝገርም። ብዙሕ ትብል ትኽእል ኢኻ፣ ግን ካብቲ ኢማኑ ኣየውፅኣና፣ ካብቲ ናይ ረቢ ዝቐደረልና ኣየውፅኣና። ኣልሓምዱሊላህ ዓላ ኩሉ ሓል እዩ ዝበሃል። ኩሉስ ኣልሓምዱሊላህ። ግን እሳቶም እዮም፣ እቶም ናይ ቅድም እዮም፣ እቶም ኣንድነት፣ እቶም ካብ ብተፈላለየ ሽሞም ዝነበሩ ብታሪኽ ዝሓለፈ ማለት እዩ፣ ብሕልፊ እዚ ናይ ፖለቲካ ኤርትራ ማለት እዩ። እዞም እንታይ እዮም ዝበሃሉ ኸ? ሕጂ ኸዓ ኣግኣዝያን ኢሎም መፂኦም፣ ገለ ቢሎም፣ ሕጂ እውን ንሱ ሽም እዮም ዘመሓይሽዎ ዘለዉ እምበረይ፣ እቲ ዓላምኦም ኣነ ይዝከረኒ፣ እቲ መጀመርታ ሓንቲ ደው ኢላትለይ ነይራ፣ ክርስትያን እያ ከማነይ፣ ኣይዝክራን ሽማ መን ምዃና ከማን ኣይዝክራን። ሕጂ ግን ኣጠንቂቓትኒ ማለት እዩ። ሱዓድ፣ እዚ ኩሉ ዝግበር ዘሎ ብዙሕ ሲ ናይ ኣስላማይ ንምጥፋእ ዓላማ ኣለዎም እዩ ኢላትኒ። ዋ፣ ንሕና እሞ እንታይ ረቢ ኢና ንህቦ እምበር እንታይ ክንገብር ኢና ኢለያ። ከምኡ ዓላማ ተልይዎም ደኣ እስከ እነሄ ሜዳ እነሄ ጎልጎል ንሪኦ እየ ኢለያ። መጀመርታ ቅድም እዩ ነዊሕ ገይራ፣ ይሰምዖም እየ ብዙሕ ግዜ ክዛረቡ ከለዉ፣ ንባዕላ ኤርትራዊት እያ። ግን ከምዚ እዩ ሓሳቦም ገለ ኢላትኒ ማለት እዩ። ሕጂስ ዝገርም ኣይኮነን፣ ኣይ እውን ኣይሐደሸንን። ምኽንያቱ ካብ ቀደም እቲ ዓላማ ዘሎ፣ ንሕና ንዓላማናን ኢሎም ክትስኡ ከለዉ በዓል ኢሳያስ ዝጸሓፍዎ ጽሑፍ ተሓቢኡ ዝነበረ ክወጽእ ከሎ፣ ሕጂ እውን ንሳቶም እውን ዓላማኦም እዮም ዝኸዱ ዘለዉ። ንሕና ንዓላማናን እንዳበሉ እዮም ዝኸዱ ዘለዉ። ሓንቲ እሳ ከዓ ናቶም ዓላማ ከዓ ኣስላማይ ከመይ ጌርና ነጥፍኦ ካብ ምድሪ ገጽ ሓደ፣ ኣስላማይ ከመይ ጌርና ከይውስን፣ ከይመጽእ፣ ናብ ስልጣን ከይኣቱ፣ ከይመሃር፣ ከይፈልጥ። እዚኦም ዋላ ታራ ታራ በዓል ጉዐይ ከይተረፈ እየን ከምኡ ዝብላ። በዓል ጉዐይ፣ በዓል ጉዐይ ርኢኽና ኣለኹ። በዓል ጉዐይ ከይተረፈስ ከምኡ እያ ትፈርሕ። በቃ ኣስላማይ ክመጽእ የብሉን ኣብ ስልጣን ገለ ግርም እዩ ዝብለካ። እንታይ ዓይነት ሕብረተሰብ እዩ? እንታይ ዓይነት ፖለቲካ እዩ? እንታይ ዓይነት እንታይ ሽማ ኣይርዳእን እዩ። ኣነ ኣግሂደ እየ ዝነግረኩም፣ ምክንያቱ ንምንም ዝፈርሖ የብለይ፣ ኢንትረስት የብለይ። እታ ዘላትኒ ግን ንኩሉ ምስቲ ዝኾነ ዝውፃዕ ጠጠው ከም ዝብል ክነግረኩም ይፈቱ። ንሕና በዚ ናይ ትግራይ ዝቃለስ ዘሎ ህዝቢ ብናይ መንነት ግን ባዕላቶም ተጋሩ እውን ምስ ኤርትራ ሓቢሮም ነስላማይ ከጥፍኡ ፕላን ዝገብሩ እንተኮይኖም ንዓኣቶም እውን ንድግፈሉ ምክንያት የብልና። ወላ መንግስቲ ይኹኑ ወላ ሕብረተሰብ ትግራይ ይኹን ወላ ገለ ከምኡ ዓላማ ተገይሩ ተኣሚንሉ ማለት እዩ። ትግራዋይ እውን ከምኡ ደጊፍካ ትኸይድ እንድሕር ኮንካ ንዓኻ እውን ዝድግፈካ ሰብ የለን፣ ክንቃለሰካ ኢና ማለት እዩ። ምክንያቱ ኩሉ ሰብ መሰል ኣለዎ ኣብ ሃገሩ ከቢሩ፣ ዓዲ ኣይሉ ልክዕ ከማኻ ጎኒ ጎኒ ኮይኑ ብትናሃቱ ክእለት ክመጽእ እንተኾነ ግን ኣስላማይ እውን ኩሉ ግዜ ንድሕሪት ክተርፍ ንስኻትኩም ብዙሕ ጻዕረት ኢኹም ትገብሩ። ኣብ ጽቡቕ ደረጃ ከይበጽሕ ወይ እቲ እስላማይ ባዕሉ ጽዒሩ እዩ ብንግዲ ድዩ ብገለ ስለ ዘብል እምበር ምንም ክእለት ንኸይህልዎ ፈቲንኩም ጽዒርኩም። ኢትዮጵያ ብምሉኣሲ ጻዕራ ካብ ቀደም ጀሚሩ ንሱ እዩ። ካብ ቀደም ጀሚሩ እነለዉ። ሕጂ ከዓ ተመሊሶም ናይ በዓል ዳንኤል ክብረትን ናይ በዓል እዚኦም ፈርሲ ዝበሃሉን ፈርሲ፣ ፈልሲ፣ እዚኦም ኩሎም ብሓደ ዝሰርሑ እዮም፣ ንሓደ ዓላማ ዝሰርሑ እዮም። ከመይ ገይሮም ነስላማይ ከጭንቑሉ፣ ከመይ ገይሮም ወላ እቲ ጦርነት ዝግበር ዘሎ ከማን ብዙሕ ኣስላማይ ዝጠፍአሉ ኣይዝረበሉን እዩ፣ ኣይዝረበሉን እዩ። ምክንያቱ ኣስላማይ ማክት የብሉን፣ ሓይሊ የብሉን። ሓይሉ ጥራይ ካብ ረቢ ጥራይ ዝጽበዮ እምበር ካልእ የብሉን። ምክንያቱ ተደራጀወ ኣይኮነን። ሕጂ እወ መጺኦም እዚኦም በዓል እንታይ ሽሙ ምሽ ኢልናኩም፣ እዚኣ ብዛዕባ እስላም፣ እወ፣ ብዛዕባ እስላም ክዛረብ እየ። ተዛረቡ ሕጂ እውን በሉ። ብዛዕባ እስላም ክዛረብ እየ፣ ብዛዕባ ምስልምና ክዛረብ እየ፣ ብዛዕባ ተወጻዒ ክዛረብ እየ። ኣይትኽልክሉንን ኢኹም። ድላይኩም ክተቕምጡኒ ትኽእሉ ኢኹም። ኣነ ግን ዝሰምዖ ዘለኹ፣ ዝርእዮ ዘለኹ፣ ዝዕዘቦ ዘለኹ ግን ሱቕ ኣይብልን እየ። ስለዚ ኣስላማይ ንምጥፋእ ዝስራሕ ዘሎ ኣብ ኩሉ ቦታ ማለት እዩ፣ ኢትዮጵያ ይኹን ወላ ኣብ ትግራይ ይኹን ወላ ኣብ ኤርትራ ከምኡ እዩ እቲ ሓሳብ ዝመስል ዘሎ። ኩላትና ንንቃሕ፣ ኣስላማይ እውን ንቃሕ። እንታይ ይጽበየካ ኣሎ ተጸበ፣ ፍለጥ። ዝገርም ኣይኮነን፣ ሓድሽ ነገር ኣይኮነን፣ ግን ሕጂ ግን ብዓብዩ እዩ ዝመስል ዘሎ። ምክንያቱ ኣብቲ ገሊኡ ቦታ ፈሊጦም ንሽም ኣስላማይ ይጥቀሙሉ፣ ከም በዓል ኣብይ ኣሕመድ፣ ኣስላማይ ፈተዋይ መሲሉ ኣብ ስልጣን የቕምጦም ገለ በለ። ምስኪናይ ከኣ ኣስላማይ ከኣ ንእሽተይ ገለ እንድሕር ህብ ኣቢሎሞ ሲ ሕጉስ እዩ ዝብል ምስኪናይ። በቃ እምን ኣቢሉ ሲ ኩሉ ወላ እቲ ዝገበርዎ እዩ ዝርስዖ። እስላማይ ድማ ካብ ትግራዋይ ዝኸፍአ እዩ። ኣስላማይ ካብ ትግራዋይ ዝኸፍአ ረሳዓይ፣ ኣይዝክር፣ ፕላን የብሉ። ካብ ትግራዋይ ዝኸፍአ እዩ። ምሽ ብዛዕባ ትግራዋይ ጥራይ ምሽ ንዛረብ? ንምንታይ እዩ ታሽሙ ዝርስዕ እንታይ ንብል? ናይ ኣስላማይ ከዓ ግደፍዎ፣ ዝገደደ እዩ ማለት እዩ። ሕጂ ኣስላማይን ትግራይን ብሓደ ተኮይኑ ከዓ እንታይ ክኸውን ማለት እዩ? ሕሰብዎ፣ ራእይዎ። ክልቲኡ ኣስላማይ ተወሰኾ፣ ትግራዋይ ድማ ሓዲስ ወላ ሓረጅ ከም ዝብልዎ በቃ። ስለዚ ንሱ ከም ሳብጀክት ኮይኑ ብሓፈሽኡ ግን ንዛረብ ዘለና ሕጂ ኩላቶም፣ ሓደ ካብቲ ዝሰማዕክዎ ጌታቸው ረዳ ተዛረቦ ማለት እዩ። ናይ በዓል ሃፀይ ዮሃንስ፣ ከምዚ ክንገብር ኢና፣ ከምዚ ክንገብር ኢና ኢሉ ፈኪሩ ኣሎ ተባሂሉ። እታ ቪድዮ ስደዱለይ ኢለዮም ኣለኹ፣ ኣይሰማዕክዋን፣ ግን ሓቂ እዩ ተዛሪቡ ኢሎሞ ኣምፂኦሞ ነይሮም ኣብ ካልእ ቦታ። ሕጂ ሲ በዓል ጌታቸው ረዳ በዓል ንትግራይ ንህዝቢ ዲሞክራሲ ንገለ እንዳተባሃለ ሲ፣ እስኪ ትድውሉ ኣለኹም መን እዩ? እወ፣ ክቕበለኩም ኣይክእልን። ሓንቲ እያ ቴሌፎን ዝዛረበላ ኣለኹ። ክቕበለኩም ኣይክእልን። ያ። ብዙሕ እውን ሽም የብለይ። ከምኡ ኢሉ ተዛሪቡ እዩ። እዚኣ ናብቶም ሃፀይ ናይ ቀደማት ገለ መለስ ናብኡ ክምለሱ በቃ ይምነዩ። ኣብዚ ክፍለ ዘመን እዚ ሲ ጋና በቃ ንድሕሪት ክምለሱ በብሓደ ነቲ እስላማይ ጨቁኖም ገለ መለ ከምኡታት ትምኒት ኣለዎም። ብጣዕሚ እዮም መሕዘንቲ በቃ። ብጣዕሚ እዮም ትሕዝኑ፣ ብጣዕሚ ኢኹም ትሕዝኑ። ካብቲ ጌጋኹም ዝነበረ ናይ ቅድሚ ሕጂ ተኣሪምኩም ሲ ሕጂ ጠቂኹም ጥዑይ ሓሳብ ሒዝኩም፣ ጥዑይ ኣይዲዮሎጂ ሒዝኩም ትመፁ እዩ ዝመስለና ነይሩ። እንተዘየለ ሲ ናይ ኣቦ ንመናሃቦ እንድሕር ትገብርዎ ኮንኩም ሲ፣ ክሓልፈልና ኢልኩም ትሓስቡ እንድሕር ኮንኩም፣ እንደገና ብናይ ኣቦታትና መንገዲ ኢና ክንከይድ ኢልኩም ትምነዩ ትሓስቡ እንድሕር ኮንኩም ሲ፣ ጸሓፉለይ፣ ክትዛረቡ ዝደለኹም ጸሓፉለይ፣ ተደሊኹም። ኣበይ ኣሎ እቲ ኦኬ ኣለይ? ከምኡ ትሓስቡ እንድሕር ኮንኩም ሲ ብጣዕሚ መሕዘንቲ ኢኹም። ምኽንያቱ ንድሕሪት ኢኹም ክትምለሱ። እቲ ናሃታትኩም ዓላማ፣ እታ ናሃታትኩም ኣጀንዳ፣ ካብ ቀደም ጀሚራ ናይ ጽልኢት ኣስላማይ፣ ጽልኢት እስልምና ኣይጠቐመትኩምን። ድሕሪት ትመልሰኩም ኣላ እምበር ንቕድሚት ዝወሰደትኩም ኣይረኣናን። ኣብ ዝበጻሕኩሞ ላ ቴክኖሎጂ፣ ወላ ሃፍቲ፣ ወላ ገለ፣ ወላ ገለ ሓንቲ ተረኸበ ኣይረኣናን። ካልኦት ሃገራት ግን ድሕሪኹም መጺኤን፣ ድሕሪኹም ኣመንቲ እስልምና ኮይኖም ተቐቢሎም ሰብ ኣስሊሙ ኣበይ ደረጃ በጺሖም? ብኹሉ ነገር ማዕቢሎም። እስኻትኩም ግን ዘለኣለም ከይማዕበልኩም ከምኣ ኢልኩም በቃ ናይ ደናቁር ኣተሓሳስባ እንዳነበርኩም ኢኹም ክትነብሩ። እወ፣ ዳዕሽ እንኳዕ እሰይ ዳዕሽ ኮንኩ፣ እንታይ እሞ ገደሰካ? እንታይ ገደሰካ? ዳዕሽ ንኹን መንደፍ ንኹን ኣይግድሰካን፣ ንዓኻ እንታይ ይምልከተካ? እዚ እዩ፣ ካልእ ወላ ሓንቲ የብልኩምን። እዚ እዩ፣ ካልእ ወላ ሓንቲ ካልእ ዘረባ የብልኩም። ንፈልጥ ኢና፣ ንፈልጥ ኢና። ንስኻትኩም ደኣ ውሽጢ ውሽጢ እንዲኹም ትሰርሑ ዘለኹም። ናትኩም ከይዝረብ እማ ኣይትደልይዎን ኢኹም። ብምሽጥር ኢኹም ትሕዝዎ፣ ንፈልጥ ኢና። ግን ኣሎ፣ ይስማዕ ኣሎ፣ ዝግበር ዘሎ ይወጽእ ኣሎ። ስለዚ ሱቕ ኣይብልን እየ ኣነ ኸኣ እንዳሰማዕኩ፣ ንኻልእ መሊስካ ምውጻዕ ክጅማር ከሎ ኸኣ ኣነ ሱቕ ኣይንብልን። ሕጂ ይዝረበሉ፣ እቲ ሰብ ይጥንቀቕ፣ ወላ ሓንቲ ክገብር ኣይክእልን እዩ። ወላ ክገብር ወላ ሓንቲ ይኽእልን ኢልኩም እንዲኹም ተብልዎ ዘለኹም። ህዝቢ ትግራይ ከማነይ ከምኡ ኢልኩም ኢኹም ኣትኹም ከጥፍእዎ ደሊኹም። ብሓንሳብ 72 ሰዓት ክንድምሰስ ተባሂሉ እንህለ ግን ፈጣሪ ጠጠው ምስኡ ስለ ዝበለ ስጋብ ሕጂ እንህለ ኣይጠፍአን፣ ጠፊኡ ይጠፍአን። ብዙሕ ሰብ ይሞቶ ኣሎ። እስላማይ ከዓ ከምኡ እዩ። ረቢ ምስኡ ኣሎ። ምክንያቱ ተበደለ እንድሕር ኮይኑ፣ እወ፣ ደስ ዘይብለኩም ዘረባ ክትሰምዑ ከለኹም ደኣ ከምኡ እንዲኹም። እወ። ሓድሽ ነገር ኣይኮነን። ስለዚ እቲ ጉዳይ ከመይ ከም ዝኸይድ ዘሎ ንዕኡ ኣስተውዕሉ። በቃ መስተውዓሊ ኩኑ ንስኻትኩም እውን ከምቲ ኩሉ ግዜ ነቲ ካልእ ነገር ንንቃሕ ንብሎ፣ ሕጂ ከዓ ዝግበር ዘሎ ድማ እዚ እዩ ዝስራሕ ዘሎ። እዚ ከዓ ውሽጢ ውሽጢ ነዊሕ ሰሪሖምሉ እዮም። እቶም ንከምኡ ዝሰርሑ ዘለዉ ድማ ኣብ ኣክቲቪስት ኮይኖም ኣብ ፌስቡክ ኣለዉ፣ ኣብ ቲክቶክ ኣለዉ። ብግልፂ ዓላምኦም ይዛረቡ ኣለዉ፣ እንታይ ከም ዝደልዩ ይገልፁልና ኣለዉ፣ ይነግሩና ኣለዉ። ስለዚ እነሄ ሜዳ እነሄ ጎልጎል ኢና ንብሎም እምበር ካልእ ዋላ ሓንቲ ክንብሎም ኣይንኽእልን። ስለዚ ክቕበለኩም ኣይክእልን እየ፣ ምክንያቱ ሓንቲ ኣብ ቴሌፎነይ ሓንቲ እያ ዘላ፣ ሓንቲ ትቕበል ኣይመስለንን እየ። ስለዚ ያ ምሸት ተኽኢለ፣ እንታይ ኢልክኒ? ማይ እናሰተኹ፣ ማይ ዳ ረመዳን እንዲ ጸይመ እንዲ ዘለኹ፣ ከመይ ገይረ ማይ ክሰቲ? ደሓነ። እንታይ እያ ትብል ዘላ? Wouldn't say always watching. Okay. ኪዱ፣ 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 ኪዱ። ፖለቲካ ሓቢሩ ይኸድን፣ ገለ ይኸድን። ፖለቲካ ዶ ይዛረበኩም ኣለኹ እየ? ፖለቲካ ዶ ይዛረብ ነይረ? ኣነ ፖለቲከኛ ኣይኮንኩን እኳ ኢለኩም። ኣነ ርእይቶ ዘለኒ ይዛረብ እየ። ኪዱ፣ ኪዱ፣ ኪዱ ውፁ። ብውሽጢ ስለ ትሰርሕዎ ዘለኹም ኣብዛ ዓገርገር ትብሉ ዘለኹም። ዓገርገር ትብሉ ዘለኹም ሓቂ ስለ ዝኾነ እዩ። እምበር ስቕ ኢልኩም ኣይተዕገርግሩን ኢኹም። ብዘይ ሓደ ነገር ኣይተዕገርግሩን ኢኹም። ሓቂ እዩ። ስለዚ ግዜ ጌርና ክንዛረበሉ ኢና። እቲ ዘሎ ኢንፎርሜሽን ክንዛረበሉ ኢና። እወ፣ ሓቂ ኣይፈትውን እዮም። ምክንያቱ ሓቂ ክትሰምዕዎ ኣለኩም። ኣነ ዝብለኩም ኣየርባሐኩምን እዩ። ኣይትጥቀሙን ኢኹም። ምክንያቱ ፈቲንኩሞ፣ ክንደይ ገይሩ ሃይለ ስላሴ፣ ክንደይ ገይሩ ኣሎ፣ ክንደይ ዓመት ገይሩ ኣሎ ሃይለ ስላሴ? ልዕሉ 100 ዓመት፣ 200 ዓመት ዶ ገይሩ ቅድሚኡ ዝነበረ? ፈቲንኩም እኮ ኢኹም። ክጠፍእ ግን ኣይከኣለን እኮ፣ ኣይጥፋእኩሞ ነስላማይ። ክጠፍእ ኣይከኣለን። ግን ከምዚ ዓይነት ሕጂ ብሰዓት እዚ ከምኡ ትገብሩስ ንምንታይ? ንምንታይ ካብዚ ኩሉ ሽግር ወፂኡሲ እንደገና፣ እንደገና ንሕና በዚኣ ኤርትራ እዚኣ፣ ፖለቲካ ኤርትራ እዚኣ ንሕና ኩሉ ግዜ ኣብ ኩሉ ቦታ ክንልከም ከለናስ በቲ ብሃገር ብመንነት ተተላዓለ ንልከም፣ ብሃይማኖት ተተላዓለ ንልከም። ንምንታይ ንልከም? ንምንታይ ንልከም ንሕና? ኣነስ እየ ዝብል ዘለኹ ንምንታይ? ሕጂ ሲ እንታይ ገይሩኩም እዩ? ሓቢርኩም ብሓደ ምስ ኣስላማይ ሲ ወዲ ዓዲ ኣብ ኩሉ ቦታ ዘሎ ተኸባቢርኩም ዘይትሰርሑ፣ ብሓደ ሓቢርኩም ሃገር ዘይትመርሑ፣ ንምንታይ ኢኹም ዝስማዓኩም ከምኡ ዘድልየኩም ዘሎ? እንታይ ስለ ዝኾንኩም ኢኹም? فليقاتل في سبيل الله الذين، نعم. እንታይ ጎንደር ከይደ ምዝራብ ዘሕሸኒ? ኣብዚ ኮይነ ዘይዛረብ። እንታይ ኣብዚ ኮይነ ዘይዛረብ? ንምንታይ ጎንደር ከይደ ዝኸይድ? ኣብ ጎንደር ይኹን፣ ኣብ ትግራይ ይኹን፣ ኣብ ኤርትራ ይኹን፣ ኣብ ዝኾነ ቦታ ይኹን፣ ናይ ኣስላማይ ከምዚ ዓይነት ሕማቕ ክለዓል እንከሎ፣ እንተኾነ ንስኻትኩም ከማነይ ወፂኹም ክትዛረቡ እዩ ዝግባኣኩም። ሓቀኛታት ተኾንኩም ጌጋ እዩ ዝግበር ዘሎ ኢኹም ክትብሉ ዝግባኣኩም። ስለዚ እቲ ዓላማ ከም ዝግበር ዘሎ፣ እቲ ንሕና ንዓና ኤርትራውያን ኣይትፅልኡ ዝብለና ዘለዉ ነዚ ዓላማ እዚ ስለ ዘለዎም እዩ። ንሕና ኤርትራውያን በዲሎም እዮም። ኤርትራውያን፣ ኤርትራ ከምዚ ገይራ እትበሃል ዘላ፣ ኖ፣ ብተጋሩ ሕጂ እንታይ እዮም ዝብሉ ዘለዉ? ኤርትራ ኣይበደለትን፣ ኤርትራዊ ኣይበደለን። ንሕና ብሓደ ኮይንና ፈልሲ ፈርሲ ክንሰርሕ ኢና፣ ናይ ኣስላም ክነጥፍእ ኢና ኢሎም እዮም ዝሰርሑ ዘለዉ። ስለዚ እዚ እንድሕር ኮይኑ ሲ ንዓኻትኩም ኣየርብሓኩምን እዩ፣ ኣይጠቅምን እዩ። ተዘራረብሉ፣ ቀትሪ ሙሉእ መዓልቲ ተዘራረብሉ፣ ሕሰብሉ። ኣነ ሓሳብ ዳ እየ ዘቐብል እምበር ስጋብ ነፃነተይ ሂባ ስዊድን ዘንበረትኒ ንስዊድን እየ የቐንየለይ ዝብሎም። ምክንያቱ ኣብ ዓደይ ኮይነ ወላ ኣብ ካልእ ኣብ ኢትዮጵያ ተወፂአ ከምዚ ከም ዘይዛረብ ከም ዘይፍቀድ ሲ እፈልጥ እየ። አማርኛ ጨምሪ። ኦኬ፣ አማርኛ የምለው ያለሁት ምንድን ነው? በአሁኑ ሰዓት የሚከሰት ያለ በኢትዮጵያ ፖለቲካ በሙሉ ማለት ነው። ኢትዮጵያም፣ ኤርትራ፣ ትግራይ ያለ በአሁኑ ሰዓት እነዚህ ኤርትራኖችና ተጋሩ አብረው ፈርሲ ፈልሲ የሚባል ምንድን ነው የሚባለው? ህብረት አድርገው በቃ ጸረ ሙስሊም ሊሰሩ እየተናገሩ ናቸው። በፌስቡክ አሉ፣ በቲክቶክ አሉ፣ በመሬትም አሉ እየተባለ ነው። እና ይሄ ደግሞ አንቀበለውም። እኛ የምንፈልገው በሁሉም ቦታ ሰው ተከባብሮ ሙስሊሙ ክርስቲያኑ ኢትዮጵያም ይሁን ትግራይም ይሁን ኤርትራም ይሁን ተከባብሮ ለመኖር ነው መሞከር ያለብን እንጂ በአሁኑ ሰዓት የጎንደርም ሙስሊም ይሁን የወሎ ሙስሊምም የሌላ ሙስሊም ይሁን ሙስሊም ተብሎ እንደገና መጥቃት ሊሞከር ጥሩ አይደለም። እኛ ትግራይ ነጃሺ ሲፈርስ እናንተ ባትናገሩም እኔ እናገራለሁ። በምንም በማንም ቦታ ለሙስሊም አታክ ማድረግ አልፈቅድም፣ አልደግፍም። ሆን ብሎ ለሙስሊም ብቻ ማድረግ አልደግፈውም። እኛ በትግራይ ሙስሊሙና ክርስቲያኑ ሲሞት ኢትዮጵያ ሙስሊም፣ ኢትዮጵያ ክርስቲያን፣ ኤርትራ ሙስሊም፣ ኤርትራ ክርስቲያን ለሁላችን አሳልፎ ነው የሰጠን። ህዝባችን እየሞተ እያለ ማለት ነው። ግን ፖለቲካው እንዳለ ተቀይሮ ደግሞ ወደ ሙስሊም ሌላ ሀሳብ ማድረግ ግን ደስ አይልም፣ አልቀበለውም፣ አልደግፈውም። ሙስሊም መብት አለው፣ በሁሉም ቦታ መብት መኖር አለበት፣ በኢትዮጵያም ይሁን በሁሉም ቦታ። ምክንያቱ አገሩ ነው። በትግራይም ይሁን በኤርትራም ይሁን ሙስሊም ተብሎ ለሙስሊምነቱ የሚጠቃ ከሆነ ሁሉ ሙስሊም መነሳት አለበት ነው የሚለው። ምክንያቱ ይሄ ዝም የሚባልበት ነገር አይደለም። መቃወም ማለት ነው። ሚዲያ ያለው መናገር አለበት። ምንም መጥፎ ነገር ሳይሰራ እኛ አንቀበለውም ማለት ነው ያለበት። ምክንያቱ ይሄ ሀቃችን ነው። የትም ቦታ አንድም ሰው ክርስቲያን ሃይማኖት እንደሚከበርለት ለሙስሊም ተከብሮ በአንድ ሀገር ደግሞ ህግ ተቀምጦ በህግ ነው መኖር ያለበት እንጂ ሁሌ እንደምለው ለሙስሊምም ለክርስቲያንም ለሁሉ አንድ ሀገር ህግ ያስቀምጣል፣ ለሁሉ አስከብሮ ይሄዳል። እነዚህ ስልጣን ያሉት ግን ሁላቸው ማለት ነው አንዴ በሃይማኖት ይመጣሉ፣ አንዴ በምንም ይመጣሉ፣ አንዴ በሆነ ነገር ይመጣሉ፣ ሰው ያሳልቃሉ። ስለዚህ እኛ ተጋሩ በመሆንን እንደዚህ እስካሁን ድረስ የወረደን ነው። እንደገና ደግሞ በሙስሊም ሊመጡን ከሆነ ደግሞ እኔ አልደግፈውም፣ እቃወመዋለሁ፣ በኃይል እቃወመዋለሁ። ሁሉ ሰውም መቃወም አለበት በሚችለው። ምክንያቱም በዚህ ሰዓት በዚህ ክፍለ ዘመን እንደዚህ አይነት አክሰፕት አድርገን ዝም ማለት የለብንም። እኛ ብቻ ሳይሆን ክርስቲያኑን መቃወም አለበት። እኔ ማንም ክርስቲያን መጥፎ ሊደርሰው ደስ አይለኝም፣ አልደግፈውም። እሱ ራሱ ሙስሊም ደግሞ እንደሱ ሲደርሰው መናገር አለብን እንጂ ዝም ተብሎ መታለፍ የለበትም። አብይ አሕመድ እናንተ ሙስሊሞች፣ ሙስሊም በምንም ስልጣን በምንም ተሰጥቶ ስለማያውቅ ትንሽ ነገር ሲሰጥ በጣም ይደሰታል። እነዚህ ኡስታዞች ወያኔ እንደዚህ ያደረገች ወያኔ ምናምን ብሎ ሲያማሩ ማለት ነው አብይ አሕመድ ሁሉም ነገር ያደርገልናል ብሎ ተደስቶ ቤተ መንግስት ገብተው ፍጡር ስለበሉ ከነሱ ጋር ከሱ ጋር እየሳቁ ተደስቶ ነበር። ግን እየተጠቀመባቸው እንደሆነ እኔ አውቅ ነበረ። ሴቶች ሙስሊሞች ስልጣን አስቀመጠ፣ ምን አደረገ? ለስልጣኑ ለራሱ እንጂ ለሙስሊም ሐቅ ሊሰጥ ብሎ አይደለም። አብይ አሕመድ ሊሰጥ አይችልም። የሙስሊም ስም ተጠቅሞ አረብ ሀገር ሂዶ እነዚህ ትግራይ ያሉ እኮ ክርስቲያን ናቸው አይሰሙኝም ብሎ ለትግራዋይ መጥፋት ሞክሮ አሁን ደግሞ ፋኖ እየገደለን ነው ምናምን እያሉ የተናገሩ ናቸው። ግን እናንተ ብዙ ሜዲያም ስላላችሁ ችግር የለም፣ በሜዲያችሁ ትናገራላችሁ። እኔ የራሳችን ጉዳይ ነው የሚያናግረኝ ያለኝ። እነዚህ ኤርትራና ተጋሩ ተሰባስበው አንድ እንትን አድርጎ የሙስሊም መጥፋት ዓላማ ስላደረጉ እኔ በእንትኑ ነው። በፊት አጋዚያን የሚባሉ ምን የሚባሉ አሉ። አሁንም እነሱ ነው ስም ቀይሮ የመጡት። ስለዚህ ይሄ ደግሞ እኔ በኃይል ነው የምቃወመው የምፈልገው። አጋጣሚ ለዛ ነው የፈለግኩት። እና ሁሉም ያለ ሙስሊም መቃወም አለበት፣ መቀበል የለበትም። መብት አለው፣ እንደ ማንም ሆኖ ተከብሮ መኖር አለበት እንጂ ሙስሊም ስለሆነ ዝም ብሎ ማጥቃት ትክክል አይደለም ብዬ ነው የማስበው። አንቺ እንደዚህ ስለሆንሽ፣ እንደዚህ እንደዚህ ስለሆንሽ አትናገሪ፣ ለምን እንደዚህ ትያለሽ የምትሉ ደግሞ የራሳችሁ ጉዳይ ነው። እኔ ሀቅ የምለው እናገራለሁ። በፊት ብያችኋለሁ። ለህዝብ ትግራይ፣ ለሀገሬ፣ ለወገኔ የተታገልኩት አሁንም ለሙስሊም ከተነሳ የሆነ ነገር እታገላለሁ፣ እቃወማለሁ። በፊትም የሆነ ነገር መጥፎ ለክርስቲያን የሚደረግ ብሰማ እቃወማለሁ። እኛ ተከባብረን ነው መኖር ያለብን እንጂ እንደዚህ አንዱ ለአንዱ ሊያጠፋ ትክክል አይደለም ብዬ አስባለሁ። በሙሉ ትግራዋይ እንደሱ እንደማያስብ ደግሞ አውቃለሁ። ትግራዋይ ብምሉኡ ከም ዘይሓስብ ፈልጥ እየ። ግን ኣለዉ፣ ኣለዉ ሕጂ ምስኦም ሰሚሮም ካብ መንግስቲ ጀሚሮም ስጋብ ካድረ ስጋብ ታሕቲ ከምኡ ጀሚሮም ኣለዉ። የለን ኣይትበሉ፣ ኣይኮነን ኣይትበሉ። ኣብዚ ቃልሲ እዚ ብዙሕ ነገር ክዛረብ ምኽኣልኩ ነይረ። ሕጂ ግን ነዚ ቃልሲ እዚ ኢለ ግን ሱቕ ኢለ ይሓልፍ ኣለኹ። ብዙሕ ነገራት ኣብዚ ቃልሲ ዘስተውዐልኩሉ ንባዕሉ ሲ ክዛረቦ እንዳበልኩ ደሓን ምእንቲ እዛ መጎጎ ትሕለፍ ዛንጭዋ ኢለ ሱቕ ዝበልክዎ ኣሎ እዩ። ምክንያቱ ሕጂ እቲ ቃልስና እዩ ተገዳሲ፣ ህዝብና ክርዳእ ኣለዎ ኢለ ስለ ዝኣመንኩ። እንተ እዚ የለስ ንሱ ሓሊፍኩም ሲ ሕጂ ከምዚ ዓይነት መስሪትኩም ከምዚ ክግበር እሞ እንዳተሰምዐ እንዳተፈለጠ ሱቕ ኢላ ትኸይድ እንድሕር ኮይና እታ ጉዳይ ምስ ኤርትራ ኮይንና ከምዚ ሰሪሕና እዛ ናይ ቀደም ኣንድነትን ገለን ትበሃል ክትመልስዋ ተኾንኩም ብጣዕሚ ጌገኛታት ኢኹም። ብሓይሊ እየ ዝቃወመኩም፣ ኣይድግፎን እየ። እዚኣ ክብለኩም ደልየ። ሸር በሉለይ ንኩሉ ሰብ፣ ኣስምዑለይ፣ ተዛረብሉ፣ ተደራደሩሉ፣ ናቐሽሉ። ኣብ ኩሉ ቦታ ክዝረበሉ እዩ ዝግባእ። ኣነ እሱ እየ ዝፈቱ፣ ይዝረብ፣ ዲስካስ ይግበር ኩሉ። ይርግጸኛ እየ ድማ ብዙሕ ክርስትያን ከም ዘይድግፎ እዚ ጉዳይ እዚ። ምክንያቱ ንሕና ከምኡ ዓይነት ኣብ ትግራይ ብሕልፊ ኣተሓሳስባ የብልናን። እስኻ ኤርትራዊ፣ ኪድ ኤርትራዊ፣ እስኻ ደኣ ምስኦም እንዲኻ፣ ምስ ትንሳኤ ዓባይ ትግራይ ትብል እንዲኻ። ኣብዚ ኣቲኹም ኣይትረብሹ። ኪዱ፣ ትንሳኤኹም ትርሓቕ። እንታይ ትንሳኤ ትገብሩ ንስኻትኩም? ብጀካ ምውዳቕ እምበር ካብ መዓስ ትንሳኤ ትፈልጡ? ትንሳኤ እኮ ሓደ ሰብ ሃገሩ ዘልዕል፣ ህዝቡ ዘልዕል ትንሳኤ ይበሃል። ትንሳኤ ማለት ተረዲእኩም? ጀግና እንተኾይኑ ንሃገሩን ንህዝቡን ኩሉ። ንስኻትኩም ተውድቑ እምበር ትንሳኤ ትፈልጡን ኢኹም። ፍጹም ትንሳኤ ትፈልጡን። ትንሳኤ እንታይ ትርጉሙ ከማን ኣይትፈልጡን ኢኹም። ትንሳኤ ዓባይ ትግራይ ይብሉኻ። ኣበይ ዘላ ዓባይ ትግራይ ኢኻ? ነታ ትግራይ ዘላ እታ ባዕልና ክንቋጻጸራ እንዳተቃለስና እንዳሃለናሲ ምስ ኤርትራ ሓቢርናስ ዓባይ ትግራይ ክንፈልጥ፣ ዓባይ ኤርትራ ክንፈጥር። ዓቢ ጸገም ኢኹም ትፈጥሩ ዘለኹም። ዓቢ ጸገም። ተረዲእኩም? ንሕና ከም ሃገር ተሃገርናሲ ጋና ተብኡ ዘሎሲ ኣይተጠቐመላን ከማነ። ስለዚ ትንሳኤ ዝበሃል ሓንጎሉ ትንሳኤ ዘለዎ፣ እንታይ ዝበሃል ምዕቡል ዝኾነ፣ ምስ ዓለም ዝኸይድ ሓሳብ ተተምፁ እምበረ እዚ ውዱቕ ናይ ቀደም፣ ናይ ቀደም፣ ናይ ቀደም፣ ናይ ቀደም ዘበን ኢኒ ኢኒ ናይ በዓል ሃይለ ስላሴ ሓሳብ ሒዝኩም ክትመፁ ሕጂ እሞ ፖለቲካ ኢልኩም ክትሰርሕዎ ብጣዕሚ ውዱቕ ፖለቲካ እዩ ናትኩም። ብጣዕሚ ውዱቕ ፖለቲካ ኣይሰርሕን እዩ። ስለዚ ሓቢርና ብሓደ ንንበራ። እንተዘየለ ግን ክነግረኩም ኣስላማይ ዝኸስሮ ነገር የለን። ንምንታይ ትፈልጡ? ንሕና ኣብዚ ዱንያ ንፈተናን ንእምቲሓንን ንእብትላእን ኢና መጺና ዘለና። ኩላህና ድማ ክንመውት ኢና። ሪኢኹም ናይ ረቢ ጥዑም? ኩላህና፣ ንስኹም ንስኻትኩም ኣብታ ጉድጓድ ክትኣትዉ ኢኹም። ማንም ዝተርፍ የለን። እዛ ዓለምሲ ዝያዳ ካባና ንላዕሊ ትነብርዋ የብልኩምን። ተነበርኩም 50 ዓመት፣ 60 ዓመት፣ 70 ዓመት ተወዲኣ። ገዲፍኩማ ክትከዱ ኢኹም። ከምኡ ኢልና ንሕና ከኣ ገዲፍናያ ንኸይድ፣ ውሉድ ወለዶ ከምኡ ይመጽእ። ረቢ እንታይ ከም ዘምጽእ ከኣ ኣይንፈልጥን። ንሕና ግን ኣብታ ዲንና ቀጥ ኢልና እንድሕር ጸኒሕና፣ ብተበዲሉ ዝሞተ ክልተ ኣጅሪ እዩ ዘለዎ። ቀንዲ ኣብታ ኢማኑ ኣብታ ዲኑ ቀጥ ይበል እምበር ዝኸስሮ ነገር የለን። ስለዚ ምቕታል ምቕታል ወላ ሓንቲ ሞት ሞት እዩ። ኣብ ዓራት ኮንካ ሞት እዩ። ብጥይት ተቐቲልካ ሞት እዩ። ብሓዊ ቃጺሉካ ሞት እዩ። ገለ ሞት እዩ፣ ሞት እዩ፣ ሞት እዩ። እሳ ሓንቲ ወላ ሓንቲ የብላን። ምኽንያታት ይፈላለ እምበር እታ ሞት ሞት እያ። ተረዲእኩም? ስለዚ ከምኡ ትሓስቡ ሰባት ተጋሩ እውን ሕሰብሉ። እዚ ይጠቕመና እዩ፣ ንትግራይ ንህዝቢ ትግራይ ይጠቕመና ኢልኩም ትኣምኑሉ ተኾንኩም፣ እኒሄ ሜዳ እኒሄ ጎልጎል። ጉድ ላክ እየ ዝብለኩም። ንሕና ከም ሙስሊም ተጋሩ ናይ ባዕልና ስጋብ ሕጂ ዓው ኢልና ዘይተዛረብናሉ ብዙሕ ነገር ኣሎ። ምኽንያቱ ባዕልና ንባዕልና ክንዛረበሉ ኢልና ስለ ንኣምን። እሞ ከምዚ ኢሎም ተጋሩ ተገሚዖም ምስ ኤርትራውያን ኮይኖም ከምዚ ዝሓስቡ ኣለዉ እንድሕር ኮይኖም ግን ብጣዕሚ ዘሕዝን እዩ። ኣለዉ እዩ ድማ። ይኹን ኣይኹን ደኣ እምበር ነዊሕ ዝተጓዓዘ ቅድሚ ሕጂ፣ ሕጂ ከምኡ ኢሎም፣ ፈልሲ ድዩ ፈርሲ? ኣነ እኳ ፈርሲ እየ ኢለዮ ዘለኹ። ካብ መጀመርቱ ጨናዊ ማለት እዩ። ፈርሲ ጨናዊ እዩ ምሽ? ተረዲእኩም? እዚ ኸኣ ጨናዊ ሓሳብ እዩ። ሓሳቡ ጨናዊ እዩ። ምኽንያቱ ንኹሉ ዝሓቁፍ ስለ ዘይኮነ። ኣብ ሓደ ዓዲ ሲ ንኹሉ ክዓቁፍ ዘይኽእል ምዃኑ እዚ ፈልሲ ፈርሲ ጨናዊ ዳኢ እምበረይ፣ ኸይሪ ዘለዎ ኣይኮነን። የቐንየለይ፣ ጽቡቕ መዓልቲ። والحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.